الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ገንዘብ ካብ ሰብ ወሲደ ተለቂሐ ማለት እዩ። ብድሕሪኡ እቲ ሰብ ሞይቱ፣ ሕጂ እንታይ ክገብር ኣለኒ ዝብል ሕቶ ኣሎ። ነዓም፣ እንተ ደኣ ገንዘብ ወሲድካ ተለቂሕካ ናይ ሰብ እሞ ድማኒ ካብ ኣዱንያ እሱ እንተ ደኣ ተፈልዩ፣ ወረስቲ ኣለዎ እንተ ደኣ ኮይኖም፣ ወረስቲ ድማኒ ትፈልጦም እንተኮይንካ ነቶም ወረስቲ ኢኻ ትህቦም ማለት እዩ። ነዓም፣ ወራሲ ደይብሉ ደይፍለጥ ወረስቲ እንተ ደኣ ኮይኖም ግን ንያ ብኡ ጌርካ ትስደቐሉ። ላኪን ቅድሚ ሰደቓ ምግባርካ ወረስቲ ናቱ ክትደሊ ኣለካ። ወራሲ ናቱ ከም ዘለዎ እንተ ደኣ ፈሊጥካ ግን ትውሓድ ወላ ትብዛሕ ነቶም ወረስቱ ክትህቦም እዩ ዘለካ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሰበይቲ ወይ ድማኒ ሰብኣይ ንሰበይቱ ምእንቲ ከሐጉሳ ወይ ከተሐጉሶ ኢላ ወይ ዝኾነ ከምኡ ደኣ መሰለ ሓሶት ክዛረቡሲ ዘንቢ የብሉን ክበሃል ሰሚዐ እሞ ከመይ እዩ ንዝብል፣ ነዓም፣ ነቢ ዓለይሂ ሰላቱ ወሰላም ኣብ ሓዲስ እሙ ከልሱም ቢንት ዑቕባ እብኒ ኣቢ ሙዓይጥ ረዲየላሁ ዓንሃ ዘመሓላለፍኦ እንታይ ኢሎም? ነቢ ዓለይሂ ሰላቱ ወሰላም ليس الكذاب الذي يصلح بين الناس ኢሎም። ንሰብ ክዓርቕ ኢሉ ዘረባ ካብቲ ወሲዱ ጽቡቕ እዩ ዝዝክረካ ደሎ ኢሉ ንዕርቂ ዝኸውን ዘይበሎ እንከሎ እንተ ደኣ ሓስዩ እንተ ደኣ ተዛሪቡ፣ እዚ ንዕርቂ ዝግበር ነገር ስለ ዝኾነ ሓሳዊ ወይ ሓሶት ኣይበሃልን እዩ ኢሎም። ከምኡ እውን ካብቲ ፍቑድ ዝገበርዎ እንታይ እዩ እንተ ደኣ ተባሂሉ፣ ኣብ ውግእ፣ ከምኡ ድማኒ ኣብ ዕርቂ ዝግበርን ከምኡ እውን ኣብ መንጎ ሰብኣይን ሰበይትን ከተሐጉሶ ኢላ ሕራይ ክገብረልካ እየ ከምዚ ኢላቶ፣ ንሱ እውን ከሐጉሳ ኢሉ ሕራይ ክገብር እየ ኢሉ፣ ረቢ እንተ ደኣ የሲሩለይ ዝብል፣ ረቢ እንተ ደኣ ኣፍኪሱለይ ዝብል፣ ላኪን ንዓኣ ልባ ከይሰብራ ወይ እውን ንሳ ልቡ ከይትሰብሮ ኢላ ሕራይ ኢሎም ወይ ከምዚ ኮይኑ ኢሎም ዝዛረብዎ ኣብ መንጎኦም፣ ወላ እኮ ዘይተገበረ እንከሎ ወይ እውን ዘይገበረቶ እንከላ፣ እንሻ ኣላህ ካብቲ ሙባሕ ዝኾነ እዩ፣ ጸገም የብሉን ማለት እዩ። ከምኡ ነዚ መርትዖታት እውን ዑለማእ ዘቕርብዎ ከምዚ ሰይድና ኢብራሂም ሓደ እዋን ኣብ መንገዲ እንዳኸዱ ከለዉ ሓደ ካብቶም ጀባቢራ ዓመፅቲ ዝኾኑ መራሕቲ ረኺብዎ ምስ ሰበይቱ እንከሎ፣ መን እያ ደኣ እዚኣ ምስ በልዎ፣ ሓፍተያ ኢልዎም። ምኽንያቱ ሰበይቲ እያ እንተ ደኣ ኢሉ ንዕኡ ቀቲሎም ነታ ሰበይቲ ንኸይወስድዋ ሓፍተያ ኢሉ። እቲ ሓፍተያ ምባሉ ግን ፍዕለን ሓፍቱ እያ ኣብ እስልምና ማለት እዩ። ከምኡ ደኣ መሰለ። ከምኡ እውን ሰይድና ኢብራሂም ነቲ ኩሉ ጣኦታት ዝነበረ ኣስናም ሰባቢሮሞ ነቲ ዓብዪ ጥራሕ ገዲፎሞ፣ መን እዩ ከምዚ ገይሩ ሰይርዎ ዘሎ ኢሎም ንሰይድና ኢብራሂም መስ ኣምጽእዎም፣ መን እዩ ምስ በልዎም፣ ነልኩም እንዶ እቲ ዓብዪ፣ ምስቲ ዓብዪ እንዲ ደሎ እቲ ፋስ ንዕኡ ደይትሓትዎ ኢሎሞም። ኢዘን ከምዚ ዝኣመሰለ ተውርያ ይበሃል። ካብቲ ዘንቢ ዘይኮነ ዝቑጸር እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ መድሃኒት ዝወስዶ ኣብ መዓልቲ ብዙሕ ኣለኒ፣ ገለ ገለ እዋናት ግን ሶንን ሓሙስን ክጸውም ኢለ የቋርጾ እየ እሞ ንስያም ክትብል መድሃኒት ምቁራጽ ሓራም እዩ ዝብል ስለ ዝሰማዕኩ ከመይ ክገብር ኣለኒ ዝብል ሕቶ ኣሎ። ነዓም፣ እንተ ደኣ መድሃኒት ትወስዶ ኣለካ ኮይኑ ኩላ ግዜ ብተኸታታሊ እሞ ድማኒ ክቋረጽ ዘይብሉ እንተ ደኣ ኮይኑ ከተቋርጽ የብልካን ማለት እዩ። ነዓም፣ ረቡና ዓዘ ወጀል لا يكلف الله نفسا إلا وسعها። ከምኡ እውን ولا تلقوا بأيديكم إلى التهلكة ኢሉ። እናፈለጥካ ብኢድካ ኣብ ጉድኣት ክትወድቕ የብልካን። ስያም ወላ እውን ኣብ ረመዳን እውን እንተኾነ ربنا عز وجل ومن كان مريضا أو على سفر فعدة من أيام أخر ኢሉ። ዝሓመመ ሰብ፣ ኣብ መገሻ ዘሎ ሰብ፣ ካብቲ ዝሓመመ ሓደ መድሃኒት ተኸታታሊ ዝወስድ እንተ ደኣ ኮይኑ ክፍጥር ይፍቀዶ እዩ። እሞ ድማኒ እንተ ደኣ ጥዕና ረኺብካ ካልእ ግዜ ትቐድዮ ማለት እዩ። እንተ ደኣ እቲ ሕማም ግን ሓዳሪ ሕማም ዘየቋርጽ እንተ ደኣ ኮይኑ ግን ኢጥዓም ትገብር ናይ ረመዳን ማለት እዩ። ንኹለን ነተን ዘፍጠርካየን መዓልቲ ክእለት እንተ ደኣ ኣለካ ኮይኑ ነታ ናይ ሓንቲ መዓልቲ ሓደ መስኪን ተብልዕ ማለት እዩ። ስለዚ እንተ ደኣ ብፍላይ እቲ መድሃኒት ክቋረጽ ዘይብሉ እንተ ደኣ ኮይኑ፣ ብሕክምና እውን ጉድኣት ዘብጽሕ ምዃኑ እንተ ደኣ ዝፍለጥ ኮይኑ፣ ብፍላይ ድማኒ ንሱና ዝኾነ ንኽትጸውም ኢልካ ነፍስኻ ክትጎድእ ኣይፍቀድን እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ዘይእስላማይ መስጊድ ክኣቱ ይፍቀድ ድዩ ዝብል ሕቶ ኣሎ። ላ ኣይኣትውን እዩ። ላኪን ንመስለሓ ፋኢዳ ዘለዎ ወይ ክሓትት ወይ ክፈልጥ ኢሉ ወይ ብዝኾነ ከምኡ ደኣ መሰለ ጉዳይ እንተ ደኣ ኮይኑ ጸገም የብሉን። እታ ኣያ ኣብ ሱረት ተውባ ደላ፣ يا أيها الذين آمنوا إنما المشركون نجس فلا يقربوا المسجد الحرام بعد عامهم هذا ትብል ደላ፣ ዑለማእ እንታይ ይብሉ? المسجد الحرام እታ ኣብ ካዕባ ናብኣ እያ እታ ቀንዲ ነጀስ ኢልዎም ዘሎ ربنا عز وجل፣ فلا يقربوا المسجد الحرام ድበላ። ካሊእ እንተ ደኣ ኮይኑ ግን ከምቲ النبي عليه الصلاة والسلام እውን እሱራት ነይሮሞም፣ ከም በዓል ثማማ እብኒ ኣሳል፣ ካፍር እንከሎ ኣብ መስጊድ النبي عليه الصلاة والسلام ኣሲሮሞ ነይሮም። ነቲ ኩነታት ናይ ሙስሊሚን እውን ሽዑ ኩሉ ርእይዎ፣ ብድሕሪኡ ምስ ፈትሕዎ ተመሊሱ ኣብ እስልምና ኣትዩ ማለት እዩ። ኢዘን እንተ ደኣ መስለሓ ፋኢዳ፣ ክፈልጥ ዝደሊ ነገር እንተ ደኣ ኣለዎ ኮይኑ እንተ ደኣ ኣትዩ ጸገም የብሉን። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ክልተ ረክዓ ምስ ሰገድኩ ናብ ሳልሰይትን ራብዐይትን ክምልእ ዝግብኣኒ ኣብተን ክልተ ረክዓ ዝወዳእኩ መሲሉኒ ሰላመት ገይረ ሰላሙ ዓለይኩም ኢለ ዳሕራይ ዘኪረዮ። ከመይ እየ ክገብር ዘለኒ? እቲ ሰላትሲ ከም ብሓድሽ ድየ ክደግሞ ዘለኒ ንዝብል፣ ላ እታ ሰላት ከም ብሓድሽ ኣይትደግማን ኢኻ። እንተ ደኣ ሰላሙ ዓለይኩም፣ ሰላሙ ዓለይኩም ኢልካ እሞ ድማ ሽዑኡ ገለ ደቃይቕ ምስ ጸናሕካ ወይ እውን ኣብኡ ከለኻ እንተ ደኣ ክልተ ረክዓ ከም ዝሰገድካ እንተ ደኣ ተረዲኡካ ተመሊስካ እተን ክልተ ረክዓ ከተምጽአን ኣለካ። ولذلك ገለ ገለ እዋናት ነይሩ النبي عليه الصلاة والسلام ከምዚ ዘጋጠሞም ሰላት ዙሁር ወይ ሰላት ዓስር ይብሉ ሰሓባ፣ ክልተ ረክዓ ሰጊዶም النبي عليه الصلاة والسلام ሰላመት ገይሮም ኮፍ ኢሎም ተስቢሕ ይገብሩ ነይሮም። ኣብ ገለ ሪዋያት ድማ ንገዝኦም ኣትዮም፣ እታ መስጊድ ናይ ረሱል ንገዝኦም ቀረባ እዩ ነይሩ ማለት እዩ። ገለ ሰሓባ ካብቲ መስጊድ እውን ወፂኦም ሰላት ዙህሪ ክልተ ረክዓ ኮይና እናበሉ፣ ደሓር ናብ ረሱል عليه الصلاة والسلام ከይዶም ኢሎሞም፣ يا رسول الله፣ እዛ ሰላት ጎዲላ ድያ ረክዓተይን ኮይና ድያ ወላ ረሲዕኩም ኢኹም ኢሎሞም። ነቢ عليه الصلاة والسلام ላ ኣነ ኣይረሳዕኩን ኣይጎደለትን ድማ ኢሎም። በል يا رسول الله፣ ክልተ ረክዓ ኢኹም ኣስጊድኩምና ምስ በልዎም፣ ተን ክልተ ረክዓ النبي عليه الصلاة والسلام መሊኦመን ብድሕሪኡ ስጁድ ሳህው ገይሮም። ስለዚ እንተ ደኣ ኣብ ክልተ ረክዓ ሰላመት ጌርካ እሞ ሰለስተ ረክዓ ወይ ኣርባዕተ ረክዓ ድስገድ እንተ ደኣ ኮይኑ፣ ሽዑ እንተ ደኣ ዘኪርካዮ፣ ተን ዝተረፋኻ ትምልእ እሞ ብድሕሪኡ ኩሉ ምስ ወዳእካ ስጁድ ሳህው ተምጽእ። እታ ስጁድ ሳህው ዝያዳ ስለ ዝገበርካ ኣብ ሰላትካ ድሕሪ ሰላሙ ዓለይኩም እንተ ደኣ ኣምጺኻያ እቲ ድበለጸ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ ሰብ እንተ ደኣ ክንቀሳቐስ ዘይክእል እንተ ደኣ ኮይኑ ብዘይ ውዱእ ክሰግድ ይኽእል ዶ ንዝብል፣ ላ፣ እንተ ደኣ ውዱእ ክገብር ዘይክእል እንተ ደኣ ኮይኑ ተየሙም እዩ ዝገብር። ተየሙም ኣብ ጥቕኡ ዘሎ ወይ እምኒ ወይ ድማ ሓመድ ኣምፂኡ ብኡ ኣብኡ ትንክፍ እንዳበለ ተየሙም ገይሩ ይሰግድ። እዚ እንተ ደኣ ጨሪሱ ክንቀሳቐስ ውዱእ ክገብር ወይ እውን ውዱእ ከግብሮ ዝኽእል ሰብ እንተ ደኣ ዘይብሉ እንተ ደኣ ኮይኑ፣ ወይ እውን ያዕኒ ጠሪሕ ኣልፍራሽ ኣብ ዓራት ክንቀሳቐስ ዘይክእል እንተ ደኣ ኮይኑ ብተየሙም ገይሩ ክሰግድ ኣለዎ ማለት እዩ። ወከዛሊክ እስትቕባሉ ልቅብላ፣ ናብ ቅብላ ድማኒ ክኸውን ኣለዎ። እንተ ደኣ ዘይክእል ኮይኑ እውን ናብቲ ዘለዎ ኮይኑ ይሰግድ። ላ ዩከሊፉ ላሁ ነፍሰን ኢላ ውስዓሃ። እሞ ውዱእ ክገብር እንተ ደኣ ዘይክኢሉ ተየሙም ገይሩ ክሰግድ ኣለዎ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብታ ዱዓ ናይ ሰይድ ኣልእስትግፋር፣ ኣላሁመ ኣንተ ረቢ ላ ኢላሃ ኢላ ኣንተ ኸለቅተኒ ወኣና ዓብዱክ ትብል፣ ጓል ኣንስተይቲ እንተ ደኣ ኮይና፣ ኣላሁመ ኣንተ ረቢ ላ ኢላሃ ኢላ ኣንተ ኸለቅተኒ ወኣና ኣመቱክ ዶ ተበለት ትሓይሽ ወላ ወኣና ዓብዱክ? ምኽንያቱ ባርያ ሰብኣይ ተኾይኑ ዓብዲ ይበሃል፣ ባርያ ጓል ኣንስተይቲ ተኾይና ድማ ኣማ ስለ ትበሃል ዝብል ሕቶ ኣሎ። ጠብዓን ዑለማ እንታይ እዮም ድብሉ? ኣልኣምሩ ፊ ሃዛ ዋስዕ፣ ክልቲኡ ጸገም የብሉን። ምኽንያቱ ኩልና እውን ዒባዱን ሊላህ ኢና። እንተ ደኣ ኣላሁመ ኢላ ኣንተ ኸለቅተኒ ወኣና ኣመቱክ እንተ ደኣ ኢላ ጸገም የብሉን። ገለ ዑለማ እውን ከምታ ዘላታ፣ ከምታ ኣብ ሓዲስ ደላ፣ ኣላሁመ ኣንተ ረቢ ላ ኢላሃ ኢላ ኣንተ ኸለቅተኒ ወኣና ዓብዱክ እንተበለት፣ ንሱ እውን ዝበልጽ ዝብሉ ኣለዉ ማለት እዮም። ኢዘን ክልቲኡ ካብ ሓዲኡ መሪጻ እንተ ደኣ ኢላ ጸገም የብሉን። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ን4 ዓመት ዝኣክል ካብ ዝምርዓዋ ዝኾነ ይኹን መሳርፍ ነቲ ገዛ ዝኸውን ናብራ ወላ ሓንቲ ስለ ዘየቕርበላ፣ ካብኡ ክትፍለይ ጠላቕ ሓቲታ ስለ ዝኣበያ ብቓዲ ገይራ ኹሉዕ ገይራ ዘንቢ ኣለዋ ድዩ ዝብል ሕቶ ኣሎ። ላ፣ ልክዕ ከምዚ ብሕቶ ተሓቲቱ ዘሎ እንተ ደኣ ኣጋጢምዋ ኮይኑ ኹሉዕ ክትጠልብ ጸገም የብላን። ከምኡ እውን እንተ ደኣ ካብ ሰብኣያ ዝኾነ ይኹን ሕማቕ ነገራት ሪኣ ይኹን ወይ እውን ምስኡ ክትነብር እንተ ደኣ ዘይትኽእል ኮይና፣ ምኽንያት እንተ ደኣ ኣለዋ ኮይኑ፣ ኹሉዕ ገይራ እንተ ደኣ ጠላቕ ኣብይዋ ኹሉዕ ገይራ ካብኡ ክትፍለይ ጸገም የብሉን። ወሊዛሊክ ኣብ ሪዋየት ኣልቡኻሪ ሓዲስ ኢብን ዓባስ ረዲየላሁ ዓንሁማ፣ ሰበይቱ ንሳብት ኢብን ቀይስ ዝተባሃለ ሰሓቢ ናብ ረሱል ዓለይሂ ሰላቱ ወሰላም መጺኣ፣ ያ ረሱለላህ ኢላቶም። ሳብት ኢብን ቀይስ ማ ኣዕተቡ ዓለይሂ ፊ ኹሉቅን ወላ ዲን፣ ንሰብኣየ ሳብት ኣብ ዲኑ ይኹን ኣብ ጠባዩ ዝወቕሶ ነገር የብለይን። ወላኪኒ ኣክረሁ ልኩፍራ ፊ ልእስላም፣ እንተኾነ ግን ምስኡ ክነብር ኣይክእልን እየ። ኣብ ገለ ገለ ሪዋያት ኣሎ፣ ናይ ብሓቂ መልክዑ፣ ያዕኒ፣ ብመልክዑ ጸሊኣቶ ደሚም እዩ ነይሩ፣ መልክዕ ዘይነበሮ እዩ ነይሩ ይብሉ። ዓላ ኩሊን ካብ ረሱል ዓለይሂ ሰላቱ ወሰላም ኣነ ምስኡ ክነብር ኣይክእልን እየ፣ ኣይደልን እየ ምስ በለቶም፣ እሱ ድማ ሳብት ዓብዪ ጀርዲን ማህር ሂብዋ ነይሩ። ኣተሩዲና ዓለይሂ ሓዲቀተሁ ኢሎማ ኣነቢ ዓለይሂ ሰላቱ ወሰላም። እሞ እቲ ማህር ዝሃበኪ እቲ ዓብዪ ጀርዲን ትመልስሉ ዶ ምስ በልዋ፣ እወ መልሰሉ ኢላ ማለት እዩ። ኢዘን እንተ ደኣ ጓል ኣንስተይቲ ክትነብር ዘይክኢላ ምስ ሰብኣያ ብሕማቕ ጠባያቱ፣ ወይ እውን ብዙሕ ጸገማት እውን ደምጽኣላ እንተ ደኣ ኮይኑ፣ ኹሉዕ ጠላቕ እንተ ደኣ ኣብዩ፣ ኹሉዕ ገይራ እንተ ደኣ ካብኡ ተፈልያ ጸገም የብላን። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ።